One Touch Entertainment. ሰላም ሰላም ንኹልኹም ኣዝየ ዝፈትወኩም እዋ ስዕምዕም ሉሌ ሉል ባሕሪ ኤርትራ። ንሱ ዝበለጸ ሉል ኣለዎ፣ ዝበለጸ ዋጋ ስለ ዝተዋህቦ። ሉል ሉል። እምበኣርከስ ካብ ሎሚ ጀሚረ ኣብዛ ዘለኽዋ ቻነል መንያ ኤሪ ዋን ታች ነዚ ዝበለ ዓውዲ ማለት ሉል ሾው ሒዘልኩም ክቐርብ እየ። ኣብ ነፍሲ ወከፍ ሰሙን ንዓኹም ይበቅዕ እየ ዝበልክዎ መሃርን ኣዘናጋዕን መደብ ሒዘልኩም ክቐርብ እየ። ንእግረ መንገደይ ምስላ ብምስላ ወግዓ ፍቕሪ ዝብላ መበገሲታት እዛ መደብ እየን። እንተስ ደስ እናበለኩም ርኢኹም ሃናጺ ምትብባዕ ክትህቡኒ፣ እንተስ ጌጋታተይ በዚሑ ኣረምተይ ክትኮኑኒ፣ ብዘይ ቀልዓለም ሰዓብቲ ናይዛ መደብ ክትኮኑ እየ ዝደሊ። ሓደ ግዜ ሰብኣይን ሰበይትን ኣብ ገዝኦም ኮፍ ኢሎም ቡን እንዳሰተዩ እንከለዉ ሓደ ወዶም ማለት እዩ፣ "ባባ ማማ ሎማዓንቲ ክትሕጎሱ ኢኹም፣ ብልጫ ክወስድ እየ፣ ብልጫ ክወስድ እየ" ገለ ኢሎም። ሽዑ እቲ ሰብኣይ፣ "ሄ ሄ፣ ናይ መን ደኣ ክወስድ ዝቆልዓ? ናትኪ? ናትካ ገይሩ ክወስድ? ናተይ ወሲዱ፣ ሓጎ ናተይ ወሲዱ" በለ። እታ ሰበይቲ ኸዓ፣ "እዋይ፣ ለካ እንዶ ደኣ ሓንጎልኩም ኣበይ ከይዱ ኢለ ዝጭነቐሉ ዝነበርኩስ፣ ለካስ ወድኹም እዩ ወሲድዎ። እዚኣስ ሳዋ መዓለይ፣ ሓንጎለይ ምሳይ እዩ ዘሎ" ኢላቶ። ኩሉ ሰብ ንእግረ መንገዱ ዝተፈላለየ ኣጋጣሚታት እዩ ዘጋጥሞ። ምስ መሳርሕቱ፣ ምስ መሓዙቱ ወይ እውን ምስ ስድራ ቤቱ። ኣብ በይኑ ኮፍ ዝበለሉ እዋን ድማ ነቲ ዘጋጠሞ ብምዝካር ክስሕቕ ወይ ከካፍሎ እዩ ዝፈቱ። ኣነ ድማ ኣብ ኩሉ ጉዕዞይ ዘጋጠመኒ ንዓኹም ንተዓዘብተይ ከካፍሎ እየ ዝፈቱ። ንስኹም ድማ ሰዓብቲ ክትኮኑ ናትኩም ምርጫ ይግበረለይ። ሓደ ሰብኣይ ኣብ ሓደ ካፍተርያ ኮፍ ኢሉ እንዳሰተየ እንከሎ ትም ኢሉ ይበኪ ነይሩ። ሽዑ ሓንቲ ዌተር ሪኣቶ። ችዲላስ፣ "እንታይ ደኣ ደሓን ዲኹም?" ትብሎ። ትም ኢሉ በኪ። "ዋ፣ ደሓን ዲኹም ኣቦ? ዋ፣ እንታይ ኮንኩም?" ምስ በለቶ፣ "ሰበይተይ ወርሒ ሙሉእ ኣይዛረበካን ኢላሃኒ" ኢልዋ። ንሳ ኸዓ፣ "ዋይ፣ እንታይ እሞ ጸገም ኣለዎ? ወርሒ ደኣ እሞ ድቅስ ኢልካ ትስእን ድያ? ወላ ሓንቲ ጸገም ዘይብሉ፣ ኣጆኹም" ትብሎ። "እሞ ደስ እኮ እዩ ዘብክየኒ ዘሎ" ኢልዋ። "ዋ፣ ካልእ ደኣ እሞ እንታይ ጸገም ኣሎ?" ኢላቶ ኸዓ ንሳ። ንሱ ኸዓ፣ "ወርሒ ሎሚ መዓልቲ እያ ምውዳኣ፣ ጽባሕ እያ ዘረባ ክትጅምር፣ መን ክሰምዓ እዩ ኸ ጽባሕ?" ኢልዋ። ኣብ ሓደ ፌርማታስ ኮፍ ኢለ እንከለኹስ፣ ክልተ መንእሰያት ወድን ጓልን ኣብ ጎነይ ኮፍ ኢሎም ይቋየቑ ነይሮም። ዋላ እኳ ኣብ ጎኖም ነይረ እንተኾንኩ፣ ዋላ ሓንቲ እዝኒ ይገበሩለይ። ሽዑ ደሓር እቲ ወዲ፣ "ሰሚዕኪ ኣለኺ? ኣነ ንስኺ ከምቲ ትብልዮ ኣይኮንኩን።" እታ ጓል ከኣ፣ "ደሓን ፈሊጠካ እኮ እየ፣ ንስኻ እኮ ፌክ ኢኻ፣ ፌክ ኢኻ፣ ፈሊጠካ እየ፣ ኣታ መታለሊ" እናበለት ብዙሕ ትነብዕ። ደሓር ክሰማምዑ ኣይከኣሉን፣ በብመንገዶም ከይዶም። ደሓር ግን ሓሲበ፣ ኦሪጂናል፣ ፌክ፣ ሃይ ኮፒ። ኦሪጂናል፣ ፌክ፣ ሃይ ኮፒ ዝብላ ንብረት ምዃነን እየ ዝፈልጥ። ዝበዝሓ ከማን ኣብ ሞባይል እየን ዝርከባ። ናይታ ጓል ዘረባ ግን ክሳብ ኣብ ገዛ ከይደ ኣብ ርእሰይ ተመላሊሱኒ። ተመሲሐ ኣብ ዓራተይ ደቂሰ ከማን ብዛዕባኣ ጥራይ ክሓስብ ጀሚረ። ሓደ ወዲ ሓወቦይ ኣሎ። ኩሉ ግዜ ናብ ኣፍቃሪቱ ደዊሉ፣ "ሄሎ ሃኒ፣ ከመይ ቀኒኺ? ኣነ ብናፍቖትኪ ኣይከኣልኩን። በጃኺ፣ የፍቅረኪ። በጃኺ እባ ተረድእለይ።" ኩሉ ግዜ ማንካ ሒዙ መግቢ ይበልዕ፣ ንብዓት የብሉ። እዋ፣ ኣስሒቑኩም ዶ? ነዚ ወዲ ሓወቦይ ሕጂ ኣነ ቀዳማይ ፌክ ኣፍቃሪ ኢለዮ ኣለኹ። ሓደ ግዜ ሓደ መምህር እዩ ንተምሃሮ እንዳምሃሮም ከሎ እንታይ ኢሉ ነጊርዎም? "ድሕሪ ሓደ ንፉዕ ሰብኣይ ለባም ሰበይቲ ኣላ" ኢልዎም። ድሕሪኡ እቲ መምህር፣ "ካብዚኣ እንታይ ንመሃር?" ኢልዎም። ንፉዓ ሕማቓ ኩላ ምምላስ ኣብያ ኣስቅጥ ኣቢላ። ሽዑ እቲ መምህር ባዕሉ ክመርጽ ጀሚሩ። ሓደ ኣብ ድሕሪት ሕማቕ ተምሃራይ ነይሩ። ንዕኡ፣ "እንካ፣ እንካ ካብዚኣ እንታይ ትመሃር ኢልዎ። ንሱ ኸኣ ካብዚኣ ደኣ እሞ ካብ ኣብ መጽናዕቲ ነሕልፎ ግዜና ለባም ሰበይቲ ምድላይ ይሓይሽ ኢልዎ። ልቢ እውን ኣብ ድኳን በብደረጃኡ ክሽየጥ ነይርዎ። ማለት ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ። ሓደ መንእሰይ ይመጽእ እሞ እቲ በዓል ድኳን ከኣ እንታይ ክሰምዓካ ይብሎ። እቲ መንእሰይ ድማ ልቢ ደልየ ነይረ ገለ ይብሎ። ሽዑ ንሕውነታዊ ፍቕሪ፣ ንጾታዊ ፍቕሪ ዋላ ንሓዳር ገለ ይብሎ። ንፍቕሪ እየ ደልዮ። ዜና ኣለዋኻ ገለ ኢሉ ሰለስተ ልቢ የቕርበሉ። ክንደይ ከ ትብሎ ኣለኻ ይብሎ። ካብ 10,000 ክሳብ 20,000 ይበጽሕ ኢሎ። እምቧእ፣ እንታይ ደኣ ፍልልየን ገለ ይብሎ። እዚአን እተን ናይ 20,000 እየን፣ ኦሪጂናል ልቢ እየን ገለ ይብሎ። እዋእ፣ እንታይ እንታይ ሶፍትዌር ኣለወን? እቲ ሸያጣይ ከኣ ኣንድሮይድ ናተን ኣዝዩ ጽቡቕ እዩ። ኢንተርናል ሚሞሪ 70 ዓመት ኣካይድ፣ ካሜራኣን ከኣ እሞ ክጽብቕ መዓት ይብሎ። ከምኡ እንተዝኸውን ነይሩስ ልቢ እንዳ ኮስቶ ከምዚ ኦሪጂናል ልብላ፣ እንዳ ገለ ከምዚ ልብላ፣ ከምዚ ላ እንዳበላ ኩላ ሰብ ድኳን ድኳን ክትኣቱ ምቐነየት። ግን ከምኡ የለን። ዝሃበካ ልቢ ሒዝካ ኮፍ ምባል። ወይ እውን ከምዚ ናይ ኣፕሊኬሽን ሸርኢት ከፊትካ ፍቕርን እምነትን እባ ኣስግረለይ ገለ ትብሎ። ዓርክኻ ኸኣ የስግረልካ። ሽዑ ንስኻ ኣፕዴት ኮይና ድያ? ንሱ ኸኣ ውይ ሓዳሽ እያ ትማሊ እየ ኣስጊረያ ገለ ይብሎ። ወይ ከኣ ዓርክኻ ምጽእ ኢሉ እንካ እንካ ሸርኢት ክፈታ ሸርኢት ክፈታ። ዋእ ሎም ደኣ ከሐጉሰካኒ ሓዳሽ ኦሪጂናል ልቢ እየ ኣምጺኤ ዘለኹ ገለ ኢሉ ይህበካ። ኣየ ነገር ቴክኖሎጂ። ሓደ ግዜ እዩ ሓደ ሰብኣይ እንዳሓለፈ እንከሎስ ሓደ ቆልዓ ክበኪ ርእይዎ። ዋ ዛደይ እንታይ ኮንካ እንታይ ኮንካ ትበኪ ኣለኻ ኢልዎ። ገይሩ ቀጺልዎ። ዋ እንታይ ኮንካ ትበኪ ኣለኻ ኢልዎ። ባባን ማማን ድዮም ተባኢሶም ኢልዎ። ዋ ኣበይ ገዛኻ ገለ ኢልዎ። ኣብቲ ኢልዎ። ዋ ወዲ መን ዲኻ? ምስ በሎ፣ ብዛዕባኦም ድዮም ዳሞ ዝበኣሱ ዘለዉ ኢልዎ። ብዛዕባ እቲ ፌክ ኣፍቃሪ ዘመደይ ነጊረኩም ጸኒሐ። ካልእ ከኣ ኣሎ ዝፈልጦ። ንግሆ ከይዱ ናብታ ኣፍቃሪቱ ኣብ ኣፍ ደገ ገዛኣ ኮፍ ይብል፣ ዝም ይብል። ስድራ ቤት ናቱ ይፈልጥዋ እዮም። የዕሩኽቱ፣ የሕዋቱ፣ ኩሎም ለሚኖማ። ግን ኣፍቃሪ ኣለዋ። እቲ ዘገርም ግን ኦሪጂናል ገዲፋ ፌክ ኣፍቂራ ከይትህሉ እዩ። እዚ ግን ኦሪጂናል ኣፍቃሪ እዩ። ኩሉ ሰብ ዝፈልጠሉ ሕብእብእ ኣይፈቱ፣ ገለ ይፈቱ። ይበኪ ወደይ ከዓ ሕልብ ይብል። ኣረጊጹኩም ዶ? ሓደ ግዜ ናይ ኣእምሮ ጸገም ዝነበሮ ካብ ቅድስቲ ማርያም ሃዲሙ ናብ ገዝኡ ይኸይድ። ደሓን እዩ፣ ሓው ዝቐረበ እዩ ነይሩ። ድሕሪኡ እትው ኢሉ ገዝኡ ናብ ቅድስቲ ማርያም ደዊሉ። ኣብኡ ነይራ እታ ጓል ኣልዒላታ፣ ሄሎ፣ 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 ሄሎ ኢልዋ። ሄሎ፣ ናብ ቅድስቲ ማርያም ደዊልካ ኣለኻ ኢላቶ። ሄሎ፣ ኣብ ቁጽሪ 8 ክላስ እባ ሰብ ተሎ ኣረጋግጽ፣ ቀልጥፍኪ ግን፣ ቀልጥፍኪ ገለ ኢልዋ። ኬራ ተራእየቶ ሰብ የለ ኦም የለ። ድሕሪኡ ደዊላስ፣ እውይ የለን፣ ዘመድካ ድዩ ነይሩ ኢላስ። ኣይኮነን፣ ኣነ እንደ ምህዳሜን ዘይምህዳሜን ከረጋግጽ ኢለ እየ። ኣየገርመኩምን ዶ? ፓፓጋሎ ዘረባ ምድጋም እምበር ተግባራት ኣብ ምድጋም ብዙሕ ልምዲ ተርእዮ ኣይኮነን። ዛክ ዘማካው ዝተባህለ ፓፓጋሎ ግን ሓደ ኣገራሚ ስራሕ ክንሰርሕ ኢና ንዕዘቦ። እዚ በዓል ድንቂ ተግባራት ዝኾነ ዛክ ዝተዓሸገ ናይ ፈሳሲ ታኒካ፣ ናይ ኣልኮላዊ ወይ ከዓ ናይ ካልእ ሽኮራዊ ፈሰስቲ ክኸውን ይኽእል፣ ብስኑ ብምኽፋት እዩ ኣብ ወርልድ ጊነስ ቡክ ክሰፍር ዝኸኣለ። ዛክ ዘማካው ብ12 ጥሪ 2012 ኣብ ሴን ጆስ ኣብ ካሊፎርኒያ ኣብ 1 ደቂቕ 35 ታኒካታት እዩ ክኸፍት ክኢሉ። ኢካቻይን ላክሳና ቲራናራትን ዝተባህሉ ፍቑራት እዮም። እዞም ሕልፍ ዝበለ ፍቕሪ ዘለዎም መጻምድቲ ንነዊሕ ዝበለ ግዜ ብምስዕዓም እዮም ሪከርድ ክሕዙ ዝኸኣሉ። ንሳቶም ን58 ሰዓታትን 35 ደቓይቕን 58 ካልኢትን ብኸናፍሮም ተጣቢቖም ክጸንሑ ዝኸኣሉ። እዞም ክልተ ታይላንዳውያን መጻምድቲ ኣብቲ ካብ 12 ክሳብ 14 ለካቲት 2013 ብሪፕሌይስ ብሊቭ ኢት ኦር ኖት ዝተሰመየ ምሸት ዕዉታት ብምዃን ተሰለምቲ ክልተ ናይ ኣልማዝ ካቲማት ክኾኑ በቕዑ። ኩሉ ግዜ ኣብ ጊነስ ቡክ ናይ ዓለም ሪከርድ ሒዝካ ተዘካሪ ኾንካ ምንባር መቸም ዘይግበር ነገር የለን። እዚ ንዕዘቦ ዘለና መንእሰይ እውን ኣዝዩ ኣገራምን ክትርእዮ ዘሰንብድን ስራሕ እዩ ዝዓዪ ዘሎ። ዝተዓዃለለ ሓጺን ብኣፍንጭኡ ኣእትዩ ብኣፉ ብምውጻእ እዩ ስሙ ከመዝግብ ዝኸኣለ። ኣንድሪው ስታተን ነዚ 11 ጫማን 4.9 ኢንችን ዝኾነ ዝተዓዃለለ ሓጺን ኣብ ላስ ቬጋስ ኣብ ጎደና ኮይኑ ኣብ ዝገብሮ ዝነበረ ምርኢት እዩ ብኣፍንጭኡ ኣእትዩ ብኣፉ ከውጽኦ ዝኸኣለ።